ሰላምን ጥዕናን ንዓኹም ይኹን ኣብ መላእ ዓለም ኮንኩም ንመደባት መስትያት ቤትና ኣብ ምክትታል እትርከቡ ክቡራት ተኸታተልትና ንሎሚ 8-2020 ምሸት ናባኹም ክበፅሕ ዘደለናዮ መደብ ሕጂ ይጅምራሎ ሰናይ ምክትታል መንግስቲ ኣሜሪካ ሰራዊት ኤርትራ ንኣብይ ኣሕመድ ንምሕጋዝ ናብ ውሽጢ ኢትዮጵያ ኣትዩ ኣንጻር ሕወሓት ኣብ ዝተገብረ ኩናት ተሳቲፉ ከም ዝኸውን እምነት ከም ዘለዋ ሎሚ ሮይተርስ ኣብ ዘውፅኦ ዜና ተፈሊጡ መንግስታት ኤርትራን ኢትዮጵያን ነዚ ኣብ ልዕሊኦም ክኸይድ ዝፀንሐ ጥርጣርን ክስን ነፂጎም እኳ እንተኾኑ መንግስቲ ኣሜሪካ ካብ እሙናት ምንጭታቱ ከም ዘረጋገፆን ካልኦት ኣብቲ ዞባ ዝርከቡ 5 ዲፕሎማሰኛታት ከም ዝሓበርዎን ግን ስርዓት ህግደፍ ኣብ ውሽጢ ፖለቲካ ኢትዮጵያ ጣልቃ ብምእታው ንኣብይ ኣሕመድ ብምድጋፍ ኣብ ኩናት ከም ዝወዓለ ይግለጽ ኣሎ ኤርትራ ኣብዚ ጉዳይ ኢድ ከም ዘለዋ ከም መርትዖ ዝተታሕዘ ከዓ ናይ ሳተላይት ምስልታት ካብ ትግራይ ዝተረኽቡ ፀብጻባት ተጠሊፎም ዝተሰምዑ ርክባት ናይ ፀጥታ ምንጭታትን ምስክርነት ላዕለዎት ዲፕሎማሰኛታትን ይርከብዎም ሮይተርስ ከም ዝፀሓፎ ሓደ ካልእ ዲፕሎማሰኛ ብኣሽሓት ዝቕፀሩ ኤርትራውያን ወተሃደራት ኣብ ትግራይ ከም ዝርከቡ ንዓለም ነጊሩ ኣሎ ሮይተርስ ብዝሓለፈ ሰንበት ንናይ ኤርትራ ናይ ወፃኢ ጉዳይ ሚኒስተር ዑስማን ሳልሕ ብዛዕባ እቲ ኩነታት ኣብ ዝሓተተሉ ኤርትራ ኣብቲ ኩናት ኣይተሳተፈትን እዚ ውፁእ ፕሮፓጋንዳ እዩ ዝብል መልሲ ረኺቡ ነይሩ ብካልእ ወገን ኢማራት ዓረብ እውን ኣብቲ ኩናት ከም ዝተሳተፈት ብመንግስቲ ትግራይ ብተደጋጋሚ ክትክሰስ ፀኒሐ እያ ኢማራት ዓረብ ነቲ ክሲ ዝነፀገቱ ክትከውንን ከላ ሎሚ ግን ንኣብይ ኣሕመድ ከም እተድንቆ ብመንገዲ ወራሲ ዓራት ኢማራት ዓረብን ናይ ኢማራት ዓረብ ምክትል ኣዛዚ ሰራዊትን መሓመድ ቢን ዛይድ ኣቢላ መግለፂ ሂባላ መሓመድ ቢን ዛይድ ዶክተር ኣብይ ኣሕመድ ናብ ስልጣን ምስ መፀ ምስ ኢማራት ዓረብ ዱልዱል ምሕዝነት ፈጢሩ እዩ ክብል ንመራሒ ኢትዮጵያ ኣመጊስዎ ኣብይ ኣሕመድ ብወገኑ ሃገር ንመራሕቲ እያ ትመስል ነዚ ንምርግጋፅ ንዱባይ ከም ኣብነት ምውሳድ ይከኣል ድሕሪ ምባሉ ብግሉ ናይ መሓመድ ቢን ዛይድ ኣድናቒ ምዃኑ ተዛሪቡ ኢማራት ዓረብ ንውልቀ መላኺ እስያስ ኣፈወርቅን ናብ ጎደና ምልኪ ዝኸይድ ዘሎ ኣብይ ኣሕመድን ንኽቀራረቡ ዓብዪ ተራ ዝተፃወተት ሃገር ጥራሕ ዘይኮነት ነዞም ሰብ ሓድሽ ፍቕሪ እውን ብኺሎታት ዝምዘን ወርቂ ዝሸለመት ሃገር እያ ኣብይ ኣሕመድ ናብ ስልጣን ምስ መፀ እውን ናይ ኢማራት መራሒ ቅድሚ ኩሎም መራሕቲ ዓለም ናብ ኢትዮጵያ ብምብፃሕ ንኢትዮጵያ ከም መልክዕ ድጎማ ቢልዮናት ዶላራት ዝተማባፅዐ መራሒ ምዃኑ እዩ ዝፍለጥ ክቡራት ተኸታተልትና ዝሓለፈ ሰንበት ኣብ ልዕሊ ናይ ሕቡራት ሃገራት ሰራሕተኛታት ተኽሲ ከም ዝነበረ ክግለፅ ድሕሪ ምፅንሑ ሎሚ ኣማስያኡ ኢትዮጵያ ነቲ ፍጻሜ ከም ዝወዓለቶ ተኣሚናኣላ ሬድዋን ሑሴን ከም ዝሓበሮ እቶም ናይ ሕቡራት ሃገራት ሰራሕተኛታት ናብቲ ኤርትራውያን ስደተኛታት ዝርከብሉ ኣብ ትግራይ ዝርከብ ማዓስከር ሽመልባ ንስራሕ ሰብኣዊ ረድኤት ኣብ ዝጓዓዝሉ ዝነበሩ እዋን ንኽልተ ኬላታት ጥሒሶም ንሳልሳይ ኬላ ክጥሕሱ ምስ ፈተኑ ጠያይቲ ከም ዝተተኮሶምን ድሓር እውን ከም ዝተኣሰሩን ተገሊጹ ሬድዋን ሑሴን ነቲ ብመንግስቲ ኢትዮጵያ ወፂኡ ዘሎ ታስክ ፎርስ ወሃቢ ቓል እዩ መንግስቲ ኢትዮጵያ ንሕቡራት ሃገራት ትካላት ንሰብኣዊ ሓገዛት ንትግራይ ክኣትዋ ፍቒዱ እኳ እንተኾነ እቶም ትካላት ስርሖም ብዝግባእ ከየሰላስሉ ግን ዕንቅፋት ይኾኖም ከም ዘሎ ይግለጽ ኣብ ትግራይ ክሳብ ሕጂ መስመር ቴሌፎን ይኹን ናይ ኢንተርነት መራኸቢታት ተበቲኾም እዮም ዘለዉ በዚ መሰረት ከዓ ኣብ ውሽጢ ትግራይ እንታይ ይፍፀም ከም ዘሎ ንምፍላጥ ኣዝዩ ኣፀጋሚ ኮይኑ ኣሎ መንግስቲ ኣሜሪካ ስርዓት ህግደፍ ኣብ ኩናት ኢትዮጵያ ኢድ ከም ዘለዎ ሕጂ ከም ዝፈለጠ ኮይኑ ምቕራቡ ኣዝዩ ዘገርም እኳ እንተኾነ ምምሕዳር ዶናልድ ትራምፕ እቲ ኩናት ክካየድ ድሌቱ ከም ዝነበረ ዳርጋ ናይ ኣደባባይ ምስጢር እዩ ምምሕዳር ትራምፕ ይኹን ሃገራት ዓራብ ብፍላይ ከዓ ኢማራት ዓረብን ስዑድ ዓረብን ነቲ ካብ ዓለም ተነፂሉ ንበይኑ ኣብ ዓዲ ሓሎ ባሕታዊ ዝነበረ ውልቀ መላኺ እስያስ ኣፈወርቂ ምስ ኣብይ ኣሕመድ ብምርኻብ ህይወት ንኽዘርእ ልዑል ተራ ካብ ዝተፃወቱ ቀንዲ ተዋእሳእቲ እዮም ነይሮም ሕጂ ግን ምምሕዳር ትራምፕ ዝመፅእ ዘሎ ወርሒ ክውገድ እዩ ኢማራት ዓረብ ይኹን ስዑድ ዓረብ እውን ነቲ ኣብ ወሽመጥ ዓረብ ዝፀንሐ ምትፍናን መዕለቢ ክገብራሉ ኣብ መደምደምታ ዳርጋ በፂሐን ከም ዘለዋ ይግለጽ ኣሎ ከምዚ ዝከር እስያስ ኣፈወርቂ ንኣዝዩ ነዊሕ ዓመታት ኣብ ትሕቲ ቐጠር ድሕሪ ምኽዳሙን ዝተፈላለየ ጥቕምታት ድሕሪ ምርካቡን ኣብ ምትፍናን ወሽመጥ ዓረብ ግን ነታ ናይ ነዊሕ እዋን ጠዋሪቱ ጠሊሙ ናብተን ሓድሽ ሓይሊ ዝፈጠራ ኢማራትን ስዑድያን ወጊኑ ኣንጻር ቀጠር ናይ ጸልኢ መግለጺታት ኣውፅ እዩ
ኢማራትን ስዑድያን ንምእንቲ ኣብ ቀይሕ ባሕሪ ዘለዎን ጥቕምታት ንመራሕቲ ኤርትራን ኢትዮጵያን ብገንዘብን ወርቅን ዓሲበን ትኽትንፋስ ኣዕሩኽ ድሕሪ ምግባረን ከዓ ኣብ ዞባ ቀርኒ ኣፍሪቃ ሓድሽ ፖለቲካዊ ቅልውላው ከም ዝኽፈት ሰሪሐን እየን። መርገፂታት ሃገራት ዓራብ ግን ነዊሕ ስለ ዘይጸንሐን ተገላባጢ ዕላማታት ስለ ዘለዎንን እቲ ምስ ኤርትራን ኢትዮጵያን ዝጀመርኦ ፖለቲካውን ኣብ ዝጥዕመን ክጥንጥንኦ ምዃንን ፍሉጥ ነገር እዩ። እዞም ሕጂ ብሓደ ኣፍ ተዘይበላዕና ኢሎም ሓድሽ ፍቕሪ መስሪቶም ዘለዉ ኢሳያስን ኣብይን ከዓ ፅባሕ ንግሆ ኣብ ከቢድ ምትፍናን ከምዝኣትዉ ርጉፅ ነገር እዩ። እቲ ዘሕዝን ነገር ግን ከምቲ ኣብ ፍቕሪ ኢሳያስን ኣብይን ብዙሕ ደም ዝፈሰሰ ኣብ ጽልኦም ውን ብዙሕ ህይወት ሰብ ክበልዕ ምዃን እዩ። ክቡራት ተኸታተልትና ንሎሚ ዝበልናዮ መደብ እዚ ክትከታተልዎ ጸናሕኩም ነይሩ። ፅባሕ ብኻልእ መደብ ክንራኸብ ኢና። ሰላም። ኣውያት ወድድኻ መን ይሰምዖ ኣውያተይ መን ይደርዝ ንብዓተይ ሰላመይ ከም ትክበን ኢኑ ሓዘነይ ደባስስ ኢኑ ሎሚ እውን እዚ ወተሃደር እንተ ተኩሱ ተሳጊሩ መረብ እንታይ ምበልካ ዘለኻ ኣብ ማዕዶ ንፍትሒ ትዛርብ ልቢ ደኣ ይሃቦ እምበር ቃታሎ ግኑ ተተኩሱ ብረት ከይመስለካ ተቃጽል ንብረት ንዓያ ትበልዕ ንዓይን ሓውኻ ንዓያ ትንብዕ ንዓይን ኣዴኻ ነቲ ወዲ ውፁዕ ነቲ ወዲ ድኻ ንዓያ ትበልዕ ንዓይን ሓውኻ ንዓያ ተንብዕ ንዓይን ኣዴኻ ነቲ ወዲ ውፁዕ ነቲ ወዲ ድኻ። ገጣማይ ኣብቲ ኣብ ተክለ ጊዮርጊስ 8/11/2020 መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን ዝኣፅወኒ ኣይሰገድን ኣነ ኣብጣዖት ምላኺ ኣጣወኺ ግና መሰለይ ፍትሒ